بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቡና ዓዘ ወጀል ሓገዙን ደገፉን እናሃበና፣ ረቡና ዓዘ ወጀል እዚ ምስ ክቡር ሓውና ኣቡ ያሕያ ኮይና ሸኽ ኑር ሕሴን እነቕርቦ ዘለና ኣስተምህሮ ካብ ርያድ ሳልሒን ነቲ ጀሚርናዮ ዝነበርና ሕጂ እውን ንዕኡ ዝቕጽል ኣርእስታት እንሻኣላህ ተኸታታሊ ዝኾነ ፕሮግራም ከነቕርብ ኢና። ብመጀመርያ ግን ንክቡር ሸኽና ሸኽ ኑር ሕሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته። እንቋዕ ደሓን ጸናሕኩም። جزاك الله خير، بارك الله فيك. ባረከላህ ፊክ ሸኽ ኑር ሕሴን። ኣልሓምዱሊላህ ተውፊቕ ናይ ረቡና ዓዘ ወጀል ኣብ ዝሓለፈ ብዙሕ ኣርእስታት ካብዚ ክታብ ናይ ርያድ ሳልሒን እናረኣና ኣልሓምዱሊላህ ብዙሕ ኣርእስታት ኢና ተንኪፍና ነርና ማለት እዩ። ሕጂ እውን ንዕኡ መቐጸልታ ዝኸውን እዩ። ኣብቲ ዕሙቕ ዝበለ ኣፍልጦታት ቅድሚ ምእታውና ከም መቕድም ዝኸውን ክንዛረበሉ ደስ ዝብለኒ ብዛዕባ ዕልሚ እዩ። ዕልሚ ኣገዳሲ እዩ ንሓደ ወዲ ሰብ። ኣላሁ ዓዘ ወጀል እውን ክእዝዘና እንከሎ ኩሉ ነገራት ብዕልሚ ጌርና ዒባዳ ክንገብር ከም ዘለና እዩ እሞ እዚ ዕልሚ እዚ ሓያት ህይወት ምዃኑ ብዛዕባኡ ንእሽተይ እንታይ ትህበና? طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እቲ ዕልሚ ሓቂቂ ዝበሃል معرفة رب العالمين، لأن ربنا سبحانه وتعالى وما خلقت الجن والإنس إلا ليعبدون. ኩሉ ዕልሚ ናይ ዲን ኢሎሞ ኣብ ክልተ ዝምቀል። كيف تعرف الله وكيف تعبد الله. يا سلام. أيوة، أول معرفة الله، بعد ما تعرف معرفة الله، بعدين كيف تعبد الله. يا سلام. حتى جميع الأنبياء መጀመርያ ዝመፁ قولوا لا إله إلا الله تفلحوا. يا سلام. እዚኣ ተውሒድ ዝነበረት፣ حتى الرسول صلى الله عليه وسلم ኣብ መካ ዝበዝሕ ናይ ዳዕዋ ግዜ ዝወሰደሎም፣ ዓፍወን፣ እንታይ እያ ነይራ? ሓንቲ ሸራዒ ኣይወረደን። ዝኾነ ናይ ዒባዳ ነገር ኣይወረደን። ሓታ ሰላ ድሕሪ 10 ዓመት ዝያዳ መፅያታ ሰላ ከማን ተፈሪዳ። ኣወል ሸርዕ ማለት፣ ኣወል ዒባዳ፣ ኣወል ትእዛዝ። ላኪን ኩሉ እንታይ እዩ ነይሩ ተኢልና? ተውሒድ። ናይ ተውሒድ ነገር። ያኒ ረቢ ተፈሊጥካ ናይ ብሓቂ ሽዑ ትእዛዛት ናይ ረቢ ክተኽብር ቀሊል እዩ። ላኪን ትእዛዛት ፈሊጥካ እቲ ቁድራ፣ እቲ ዕብየት ናይ ረቢ፣ ናይ ብሓቂ ማዕሪፋ ረቢ ድሕር ዘይብልካ እቲ ትእዛዛት ክተኽብሮ ኣይትኽእልን ኢኻ። يا سلام. እዚ ሙሂም ጠብዓን። نعم، نعم. فاعلم أنه لا إله إلا الله. ሓታ እታ لا إله إلا الله ዕልሚ የድልያ። ምሽ ኣነ لا إله إلا الله ኢለ ኣቦይን ኣደይን لا إله إلا الله ይብሉ ነይሮም ኢልካ ዘይኮነሲ ብዕልምን ብፍልጠትን ክትብላ ኣለካ። ትርጉማ እንታይ እዩ? لا إله إلا الله ምስ በልካ ኸ ኣብ ትሕቲኡ ተማልኦ ነገር ብዙሕ እዩ ዘሎ። ክትፈልጦ እዩ ዝግባኣካ። ሓታ ነዋቅድ لا إله إلا الله እንዳበልካ ንዑ ደፍርስ ኣሎ። እሱ እውን ክተፍልጦ ኣለካ። يا سلام. ሕጂ ናይ ውዱእ ደፍርስ ንፈልጥ ኢና። نعم. ላኪን ናይ لا إله إلا الله ደፍርስ ኣይንፈልጦን ኢና። እዚ እቲ ቀንዲ። محمد رسول الله صلى الله عليه وسلم ክንብል ከለና ኣብ ትሕቲኡ ነማልኦ ከማን ክንደይ ነገር ኣሎ። ኣነ እስላማይ ክትብል ከለኻ እንታይ ኣታ እስልምና ኣስለን? الاستسلام لله بالتوحيد والانقياد له بالطاعة والبراءة من الشرك وأهله. እዚ ሕጂ እንታይ እዩ ትርጉሙ? ኩላማ ዝኾነ ነገር ብዛዕባ ናይ ረቢ ፈሊጥካ እዚ ኸኣ ደድሕነና። يا سلام. ሓታ ወዲ ሰብ ኢሎሞ ወላሂ እቲ ቀንዲ ኣሳስ ዝኾነ ዕልሚ እንታይ ኢሎሞ? እዛ ናይ ዱንያ፣ ጽማቕ ናይ ዱንያ ኣብታ ቀብሪ ንሕተታ እያ። እታ ዕልሚ ክትከውን ዘለዋ። يا سلام. ጽማቕ ናይ ዱንያ። ጽሙቕ ኢልካሲ እንታይ እዩ ዝሕተት ኣብ ቀብሪ? أول مراحل ናይ ኣኼራ። أيوة. من ربك؟ نعم. وما دينك؟ نعم. ومن رسولك؟ من نبيك؟ نعم. ሕጂ ብዛዕባ ሕጂስ ሓደ ሰብሲ ኣብነት ንበሎ ድሕር መርመራ ዕሉም ኣለካ ወይ እንታይ ንበሎ ዕሉም? ሳይንስ። ሳይንስ ኣለካ። ንስኻ ሕጂስ ሂስትሪ ተጽንዕ ወላ ካልእ ተጽንዕ ሃሊ ግባእ ከምኡ? ኣይከውንን እዩ። እታ ቀንዲ ተድልየካ። እታ ተቐንዲ ተድልየካ እያ። ስለዚ ንሕና ከዓ ረቢ ኩሉ ናይ ዝኾነ ፈሊጥኩም ድሕን ዘን ሰለስተ እዚአን ዘይፈለጥኩም ስሒትኩመን ኸሲርካ ዱንያ ወልኣኺራ። ኣይዋ። ስለዚ እቲ ዕልሚ እውን ንገዛእ ርእሱ ቀዳምነት ድስራዕን ብኻልኣይ ደረጃ ድስራዕን ኣለና። ከምዚ ዝበልካዮ እቲ ልዕሊ ኩሉ እቲ ፍልጠት ወዲ ሰብ መጀመርያ ቃልቦ ክገብረሉ ደሎ ሳብ ተውሒድ። ወሊዛሊክ እንታይ ኢሎም? ተዓለምና ልኢማን ثم ተዓለምና ልቁርኣን ፈዝደድና ኢማና ኢሎም። ፈዛደና ሕጂ እዛ ዝበልካ ቁርኣና ኢማና። ኢማና። ያ ሰላም። ስለዚ ሲ ኣገዳስነት እውን ኣለዎ ኣብቲ ተውሒድ፣ ኣብቲ ዕልሚ እውን ደረጃታት ማለት እዩ። ንዓም፣ ዲን ኩሉ ረቲቡልና እዩ። ያ ሰላም። ፈሕጂ ሓደ ሰብሲ ቀዳምነት እንታይ እሞ ረቢኻ ድሕር ዘይፈለጥካ፣ ፈጣሪኻ ዘይፈለጥካ፣ ኣዱንያ ሓሊፍካያ ኩሉ ኸሲርካ ኢኻ። ያ ኣላህ። ላኪን ኩሉ ኣይፈለጥካን፣ ናይ ረቢ ፈሊጥካ ተሞይትካ ከሲብካ ኢኻ። ያ ሰላም። ናይ ኣዱንያ ምፍላጥ እኮ እንታይ ማለት እዩ? መኽሉቕን መኽሉቕ ምፍላጥ ጥራይ። እዚ እቲ ናይ መኽሉቕ። ኻላስ እዚ እዩ። ኣይዋ። መኽሉቕን መኽሉቕ ፈሊጥካ ትጠቕመካ ነገር የለን። ያ ኣዩሃ ናሱ ኣንቱም ልፉቀራ ኢለላህ። ኢለላህ። ኩሉ ፈቂር ዚሮ ማለት እኮ እዩ። ኩሉ ዚሮ ኢኻ ትፈልጥ ዘለኻ ብሓፂሩ። ኣይዋ። ላኪን መጀመርያ ረብኻ ምስ ፈለጥካ ኩሉ ንኽትፈልጥ ጸገም የለን፣ ኣይጋራጨውን እዩ። ያ ሰላም። ላኪን ኩሉ ድሕሪ ሕሳብ ዲንክ ናይ ረቢ ከይፈለጥካ፣ ናይ ረሱል ከይፈለጥካ፣ ዲንክ ከይፈለጥካ ካልእ ትፈልጥ ሽዑ እንታይ ኣትወካ? ኣብቲ ሽኩካት ይኣትወካ። ኣይዋ። ብዙሕ ሰብ ዝጠፍእ ነገር እቲ ኣሳስ ሕጂ ሹፍ ኢማን ድሕር መራ ጽኑዕ ኮይኑ ረቢ ናይ ብሓቂ ተፈሊጥካ ኩሉ ብድሕሪኡ ክትፈልጦ ብልዓክስ ንዑ ኣብኡ እዩ ዝያዳ ኢማን ዝውስኸካ። ያ ሰላም። ይርተብ እዩ። ኣይዋ። ላኪን ኢማን ከይፈለጥካ ወላ ቁርኣን ተፍሲር ተፈሊጥካ እቲ እዕቲቃድ ናትካ ሕማቕ ተኾይኑ ከምቲ ሕማቕ እዕቲቃድ ናትካ ጌርካ ኢኻ ትፍስሮ እቲ ቁርኣን ክትፍህሞ ኣይትኽእልን ኢኻ። ናዓም፣ ናዓም። ሕጂ እንታይ ኢሎም ዑላማ እቲ ዕልሚ ኣስለን ኩሉ ዕልሚ ኣብ ሰለስተ ምቅል ኢሎም። ሓደ ቀዳማይ ዕልሚ ፈርድ ኣሎ። ፈርድ ንዝኾነ ወዲ ሰብ ናዓም። ግድነት ዝኾነ ክፈልጦ ዝግብኦ። ካልኣይ ሙባሕ ፍቱው ዝኾነ ኣይጽላእን እዩ። ሳልሳይ ሓራም ዝኾነ ዕልሚ ኣሎ። ሕጂ እቲ ፈርዲ። ፈርዲ ዝኾነ ናዓም። ኣብ ክልተ ምቅል። ፈርዲ ዒን ኣሎ፣ ኩሉ እስላማይ ክፈልጦ ዝግባእ። ነፍሲ ወከፉ። ነፍሲ ወከፍ ግድነት። ተውሒድ ክትፈልጥ ኩሉ እስላማይ ግድነት እዩ። ኣብ ሽርክ ከይትወድቕ፣ ኣብ ኩፍሪ ከይትወድቕ፣ ካብ ረቢ ከይትርሕቕ። ሳንዲያ ራእስ ማልና። ናዓም፣ ናዓም። ሓቀይ? ሓቂ። እዚ ክትፈልጥ ግድነት እዩ። ናዓም። ጠይብ፣ ከዛሊክ እቲ ሱና ናይ ረሱል ከመይ ገይሮም ረሱል ንሕና ከምቲ ረቢ ዝደልዮ ኢና ንዓብድ ንረቢ፣ ሳሕ? ኣይዋ። ወላ ከምቲ ንሕና ንደልዮ ኢና ንረቢ ንዓብዶ? ኣይዋ፣ እታ ዒባዳ ክትገብር እንከለኻስ በታ መንገዲ ኢኻ። ረቢ ዝፈትዎ ከመይ ኢልና ንፈልጦ? ያ በታ ናይ ሰላም። ረሱል ኣርእዮሙና። ኣይዋ፣ ናዓም። ከምኡ ከመይ ይገብሩ ነይሮም ረሱል? ናዓም። እዚኣ ሰላት ሰሉ ከማ ረኣይቱሙኒ ኡሰሊ። ኡሰሊ። ፈሕጂ ክንድኾነ ዒባዳ ክንገብር ከለና ኸዓ ከመይ ይገብርዋ ነይሮም ረሱል ክንብል ኣለና። ንስኻ ክንፈልጦ ግድነት እዩ። ናዓም። ከዛልክ ካብቲ ዒባዳ ሕጂ ኩሉ ግዜ ሓሙሽተ ግዜ ንሰግድ ሰላ። ብዛዕባ ሰላ ናዓም። ግድነት ክንፈልጥ ኣለና። እዚኣ ፈርዲ ዓይን እያ ትኸውን ፈርዲ ዘላ። ዓይን እዋ። ኣይዋ። ምክንያቱ ኩሉ ግዜ ስለ ንገብራ። ኣይዋ። ሳሕ ወላ ማሳ? ናዓም። ሕጂ ሲ ውዱእ ደፍርስ ድሕር ዘይትፈልጥ ኮንካ፣ ብዘይ ውዱእ ክሰግድ ኢኻ? ቅበለልካ ረቢ? ኣይቅበልን። ኣይቅበልን እዩ። ናዓም። ስለዚ ከመይ እዩ ትርኩዕ፣ ከመይ እዩ ትስጁድ፣ እንታይ ትብል፣ ኣልፋቲሓ በይ ትቐርእ፣ ገለ መለ። ሳሕ ወላ፣ እዚ ሕጂ ፈርዲ ዓይን እዩ። ናዓም። ሕጂ እቲ ሽሩጥ ሰላት፣ ኣብ ናይ ሰላት ደሎ፣ እዚአን ሕጂ ካብተን ድበልካየን ኣብ ክልተ ዝኽፈል ድበልካዮ፣ እዚኣ ፈርዲ እያ ማለት እዩ። ኣዮ፣ ፈርዲ ዓይን። ናዓም። ፈርዲ ዓይን። ሕጂ ኩሉ ግዜ ሹፍ፣ ሕጂ ስኻ፣ መሰለን ክእለት የብልካን ክትሕጅጅ። ኣይዋ። ድኻ ኾንካ ወላ ጥዕና የብልካ ገለ። ላኪን ኩሉ ነገር ምስ ተማልአ ክትሕጅጅ ምስ ደለኻ፣ ናዓም። ፈርዲ ዓይን ክኸውን ምእንታን ብዛዕባ ሓጅ ክትፈልጥ ሕጂ። ሓቂ። ሳሕ ወላ ማሳ? ሓቂ። ከምኡ ኩሉ ነገር። ወላ ናይ ስያም ረመዳን ትመጽእ ኣይዋ። ክትጾም እንዲኻ። ኣይዋ። ፈርዲ ዓይን እዩ ክትፈልጦ ብዛዕባ ናይ ረመዳን። ኣይዋ። ምክንያቱ ቀቲ ብላዕ ድሕር ትበልዕ ኮንካ ወይ ምስ ሰበይትኻ ትራኸብ ትኾንካ ድሕር ዘይትፈልጦ ኮንካ ገለ እንታይ ክኸውን እዩ? ኩሉ ትለኽብጦ ኣለኻ እቲ ዒባዳ። ናዓም፣ ናዓም። ስለዚ ኣሎ ኩሉ ዒባዳ ረቢ ዝበለካ እታ ግዜኣ ተኣኺላ፣ እ? ወይ ኩሉ ግዜ ትግበር ተኾይና፣ እዚ ፈርዲ ዓይን እዩ። ፈርዲ ዓይን ኩሉ እስላማይ ክፈልጦ ዘለዎ እዩ። ያ ሰላም። ሕጂ እታ ፈርዲ ድማኒ ፈርዲ እዩ ንኩሉ ሰብ ክፈልጦ ዘለዎ ግዴቱ እዩ ነፍሲ ወከፉ ኢልና። ኣይዋ። ነፍሲ ወከፉ ድማኒ ናይ ግድን ኣብ ወቅቱ ምስ በጽሐ ክትፈልጦ ዝግባኣካ ኣሎ፣ ወቅቲ ደይብሉ ድማ ኩላ ግዜ ክትፈልጦ ዝግባኣካ ድማ ኣሎ ማለት እዩ። ናዓም፣ ናዓም። ወ፣ ያ ሰላም። እዚ ኣሎ። ኣይዋ። እዚ ፈርዲ ዓይን እዩ። ኣይዋ። ገሊኡ ኣሎ ከዓ ሕጂ ፈርዲ ኪፋያ ኣሎ። ዕልሚ ፈርዲ ኪፋያ። እንታይ ኪፋያ ማለት እዩ? ገለ ዑላማ ድሕር ገለ ፈሊጦሞ ግድነት ኣይኮናን ኩላትና ክንፈልጦ። ከምዚ ናይ ሚራስ ናይ ገለ ሚራስ ማለት እዩ። መሳለ። ናዓም። ሕጂ ናይ ሚራስ ገለ ሰብ ድሕር ሞይትዎ፣ ያኺ ሓደ ሰብኣይ ሞይቱ፣ ክልተ ጓልድ ኣለዎ፣ ሓደ ወዲ ኣለዎ፣ ሰበይቲ ኣላቶ፣ ኣቦ ኣለዎ፣ ገለ ኢልካ ትሓትት። ምሽ ግድነት ኣይኮንና ኩላትና ብዛዕባ ናይ ሚራስ ክንፈልጥ። እዚ ከዓ ፈርዲ ኪፋያ ይበሃል። ኣማ እቲ ፈርዲ ሙባሕ ዝበሃል ፍቱው ዝኾነ፣ ኣስለን ሸርዒ ናትና ኣልሓምዱሊላህ ሓታ ምስ ናይ ዱንያ ኣሽያእ ነገር ኣይጋራጨውን እዩ። ያ ሰላም። ኣይዋ። ያ ሰላም። ማ ፊ ሓራም ዕልሚ ክትዕለም፣ ናይ ዱንያ ክትዕለም ከማን ሓራም ዝብል የለን። ኣብ ገለ ገለ እዋናት ወረይ ግዴታ ከማን። ኣይዋ፣ ዋጅቡ ኸውን። መዓስ ዋጅቡ ኸውን መሰለን? ኣብ ሓንቲ ዓዲ ኣላ፣ ክሓርሳ ከለዋ ኣንስቲ ድሕርስ ስለ ዘየለ ይሞታ፣ ወይ እቲ ቆልዓ መውት፣ ወይ እቲ ቆልዓ ንሰን ሞቱ ዝለዉ ሕጂ። ካብኣተን ክትመሃር ናይ ሕርሲ ዋጅብ ኸውን ሕጂ። ከምዚ ኣሎ ሓንሳብ ኣሎ፣ እቲ እንተ ደኣ ኣድላይ ነገር ኮይኑ፣ ዝጠቅም ወዲ ሰብ ደድሕን ህይወት ተኾይኑ፣ ሓታ ኣድላይ ዝኾነሉ፣ ዋጅብ ዝኾነሉ ግዜ ኣሎ። ሓታ እቲ ሙባሕ። ላኪን ዓመተን ናይ ዱንያ ነገር ክትመሃር ፍቁድ እዩ። ፍቁድ እዩ። ፍቱው እዩ። ሓንቲ ጸገም የብሉን። ላኪን ዓላ ሓሳብ እንታይ ክኸውን የብሉን? ናይ ዲንካን እቲ ቀዳምነት ክትርትቦ ኣለካ። እቲ ቀዳምነት ዝኸውን ቀዳማይ ትገብሮ፣ እቲ ካልኣይ ካልኣይ ትገብሮ፣ እቲ ፍቱው ድማ ምሽከላ። ከምዚ ሓንቲ ይጸገመካን እዩ። ሓታ ናይ ዱንያን ኣኼራን ዝጠቕመካ ነገርሲ ኣሕርስ ማ የንፋዑክ ተባሂልና። ተማሂርካ ብዙሕ ቦታ ክትረክብ ክትጠቅም ድሕር ኮንካ ደቂ ሰብ ተማሃር እምበር። ጽቡቕ ቦታ ሓዝ፣ ላዕሊ ክትከውን ብዙሕ ክትከድም ኣድላይ እዩ እዚ። ኣይዋ፣ ነቲ ህዝብኻ እውን ነቲ ሙጅተማዕ ናትካ ትኸድም ኣለኻ ማለት እዩ። ስለዚ እምበኣር እተን ዕልሚ ስኒ ሕጂ ገሊጽካየን ዘለኻ ፈርድ ኣሎ፣ ነፍሲ ወከፉ ክመሃሮ ደሎ፣ ከምኡ ድማ ሙባሕ ፍቁድ ኣሎ ኢልካ። ተን ፈርዲ ክልተ ፈርዲ ዓይን፣ ፈርዲ ኪፋያ ኣሎ። ኣይዋ፣ ዓይን ኣሎ ድማ ኪፋያ ኣሎ። ኩሉ ነፍሲ ወከፍ ክፈልጦ ዘለዎን ገለ ተፈሊጦሞ እኹል ድኾነ ኢልና ክልተ በጺሕና ማለት እዩ። ተን ፈርድን ከምኡ ድማ ፍቱው ዝኾነን። ተን ፍቱው ካልእ፣ ተን ፍቱው ከዓ ከምዚ ናይ ዱንያ ነገር ክትመሃር ወላ ሓንቲ ሕጂ ከዓ ብፍላይ ሕጂ በጺሕናዮ ዘለና ኣብዚ ናይ ቴክኖሎጂ ምዕባለ ድዩ ገለ ድዩ ፍልጠት ንሰብ ዝጠቅም ዝኾነ ተጸጊሙ ዝሰርሖ ዝነበረ ሳላ ትምህርቲ ሳላ ፍልጠት ብፎኪስ ነገራት ምስ ሰብካ ዘራኽበካ ነገራት ኣሎ። እዚታት እውን ንገዛእ ርእሱ ካብቲ ፍቁድ ዝኾነ እዩ ማለት እዩ። ሓንቲ ይጽግምን እዩ፣ ሓንቲ ዝኽልክል የለን። ናይ ዱንያ ክትመሃር ወላ ሓንቲ ክትምዕብል ክትብል ጽቡቕ ቦታ ክትሕዝ ምሁር ክትከውን ዘብለካ የለን። ብልዓክስ ኣብ ዝኾነ ቀዳማይ ክትከውን ብልዓክስ ዲን ልእስላም ሓንቲ እዩ። ሓታ ናይ ዱንያ ቀዳማይ ክትከውን ፈውሲ ክትብል ፈውሲ ኣቃሚምካ ክትሰርሕ እዚ ብጣዕሚ ንሰብ ዝጠቅም ነገር ኩሉ ፍቱው እዩ። ያ ሰላም። ከምዚ ብልሙናሰባ ሕጂ ሲ እዚ ንሰብ ዝጠቅም ዝበልካዮ ስትና ዓኢሻ ካብተን ብዲን ፍርቂ ዲንኩም ካብዚ ካብ ዓኢሻ ውሰዱ ኢሎም ነቢ ዓለይሂ ሰላቱ ወሰላም። ከምኡ ድማ ነዚ ናይ ኣፋውስ ገለ ዝሓመመ ሰብ ድዩ ወይ ኣብ ሓዘን ደሎ ድዩ ገለ ድዩ ይሕብራ ነይረን። ሓታ ኢሎመን ስኒ ዓኢሻ እዚ ኩሉ ፍልጠት ናይ ሕክምና ዝጠቅም ነገራት ሲ ካበይ ኢኺ ፈሊጥክዮ? ወላሂ ረሱል ሲ ብዙሕ ግዜ ይጽልኦም ነይሩ። ሕጂ እቶም ኣለዉ ዝበሃሉ ከምዚ ግበር ከምዚ ግበር ኢኻ ክብልዎም ከለዉ ካብኡ ፈልጥ ነይረ ኢለን። ሕጂ ወሊዛሊክ ከምዚ ዝበልካዮ ሲ ምስቲ ዲን ሲ ዝጻረር የብሉን። ጠቓሚ ዝኾነ ንሰብ ዝጠቅም ሲ ፍቁድ እዩ ማለት እዩ። ብልዓክስ ኣጅሪ ኣለካ። ኩላ ማን ሰብ ጠቒምካ ኣጅሪ ኣለካ። ከከም ንያኻ ማለት እዩ። ከከም ንያኻ። ዳሕራይ እታ ሳልሰይቲ ሓራም ዝኾነ ኸዓ ኩሉ ሸርዒ ሓራም ዝበሎ ነገር ክትመሃሮ ከማን ሓራም እዩ። ሕጂ ሚታል ንበሎ፣ መሰለን ስሕር ምግባር ጥንቋለ ድዩ ገለ መለ ክትመሃር እዚ ሓራም እዩ። ከዛሊክ ሓታ ናይ ኸምሪ ነገር ክትመሃር እዚ ሓራም እዩ። ደስክር ነገር ክትመሃር ሓራም እዩ። ሓታ ትምሳል ክትገብር ከምዚ ሎምሽ ብጭቃ ገይሮም ድዮም ወላ ብሲሚንቶ ገይሮም ቅርፂ ሰብ ገለ ክገብሩ ተስዊር ዓይነት እዚ ከማን ሓራም እዩ። ሓታ ሙዚቃ ከማን ሓራም እዩ። ኩሉ ዲን ሓራም ዝበሎ ነገር እንታይ ክኸውን ኣሎ? ክትመሃሮ እውን ክትመሃሮ እውን ሓራም ይኸውን። እዚ ብእኽቲሳር እያ። ያ ሰላም። እወ፣ ከምዚ ነቢ ዓለይሂ ሰላቱ ወሰላም "إن الله إذا حرم شيء حرم ثمنه" ኢሎም። ሕጂ ተዕሊሙሁ ከዛሊክ። ተዕሊሙ ድማ ምስኡ ትኽብል ኣለኻ ማለት እዩ። እምበኣር ሕጂ እቲ ዕልሚ ክንብል ከለና ስኒ ስብሓንላህ ሰብ ዕልሚ ክዕለም ኣለዎ ኢልና ደኣ ብሓፈሻ ንፍልጠት ደኣ ንዛረበሉ ኣለና እምበሪ ኣብቲ ውሽጡ ኣቲኻ እውን ነናቱ ክፍልታት ኣለዎ ማለት እዩ። ነዓም። ወሊዛሊክ ከምዚ ዝበልካዮ ሸኽ ኑር ሕሴን እዚ ዕልሚ እዚ እቲ ዝበለጸ ረበል ዓለሚን ድፈትዎ እዩ። ወላሁ ስብሓነሁ ወተዓላ እውን ንረሱል ዓለይሂ ሰላቱ ወሰላም ሓንቲ ካብቲ ዱዓ ክልምኑ እንከለውስ ረቢ ወቁል ረቢ ዚድኒ ዒልማ፣ ያ ረብ ዕልሚ ወስኸኒ ኢልካ ድማ ዱዓ ግበር ተባሂሎም። ለኣኑ ነቢ ዓለይሂ ሰላቱ ወሰላም ረበል ዓለሚን ዕልሚ ሂብዎም እዩ፣ ፉቲሕ ዓለይህም። ምስኡ ላኪን ወስኸኒ በሊኻ ክብልዎ ከለዉ እዚኣ እውን ዓብዪ ባብ ወይ ድማ ማዕጾ እያ ትኸፍተልና ዘላ ማለት እዩ። ፍዕለን ወላ እዚ ሕጂ ድሕር ብልጸት ናይ ዕልሚ ርኢናዮ ኣብ ቁርኣን ድዩ ወላ ኣብ ሱና ዘሎ፣ هل يستوي الذين يعلمون والذين لا يعلمون؟ لا يستوون. ዓጂብ። ጠብዓን። ናዓም። حتى إنما يخشى الله من عباده العلماء። እቶም ናይ ብሓቂ ረቢ ፈሊጦም ንረቢ ዝፈርሑ መን እዮም? ናዓም። እቶም ናይ ብሓቂ ዑለማ ማለት እዩ። ያ ሰላም። ፈሕጂ እዚ ብቁርኣን እዩ። ናዓም። ሓታ ረሱል ሰለላሁ ዐለይሂ ወሰለም ድሕር ርኢና ኣብ ዕልሚ ኸኣ እንታይ ኢሎምና? من يرد الله به خيرا يفقهه في الدين። ያ ሰላም። ኸይር ዝደለየሉ ፈቂህ ይገብሮ። ኣብ ዲን ዕልሚ ይህቦ፣ ፈትሓሉ። ያ ሰላም፣ ያ ሰላም። ቀሊል ኣይኮነን ናይ ዕልሚ ዲን፣ ናይ ረቢ ክትፈልጥ ቀሊል ኣይኮነን። ናዓም፣ ናዓም። እዚ ናይ ኣንብያ እኮ እዩ። ሕጂ እቲ ዝበለጸ ዕልሚ፣ ዕልሚ ናይ ኣንብያ እዩ። ያ ሰላም። ንኣንብያ እንታይ እዩ ዝህቦም? ናዓም። ከመይ ንወዲ ሰብሲ ንረቢ ከፍልጥዎ እዮም ዝጽዕሩ። ያ ሰላም። እዚ እቲ ዝበለጸ ዕልሚ ረቢ ሂብዎም። ናዓም። ካብኡ ዝበልጽ የለን። ናዓም። ዝተፈተዉ መኽሉቓት ናብ ረቢ ኣንብያ ሩሱል እዮም። ናዓም። እንታይ ይህብዎም እንተኢልካ፣ ዲን ይህብዎም፣ ካልእ ክዕልሙ ይመጹን። ናዓም። ከመይ ገይሮም ረቢ ፈሊጦም ኣብዛ ዱንያ ኣብ ኣኼራ ክንጅሑ ክዕወቱ። ናዓም። ዱንያ ሓጻር እያ፣ ክንመውት ኢና። ናዓም። ሳሕ ሓቀይ እንዲ? ሓቂ፣ እዚ ሓቂ። እቲ ታሽሙ እቲ ዝበለጸ ዕልሚ። ያ ሰላም። ፈስኻ ሕጂ ናይ ዲን ክትዕለም ረቢ ክፈትሓልካ ከሎ ቀሊል ኣይኮንካን። ያ ሰላም። ምስ ረቢ ኢኻ ተራኽቦ ዘለኻ፣ ነቲ ሰብ ትረብጦ ዘለኻ። ያ ሰላም። ቀልቢ ሰብ ናብ ረቢ ከም ዝውጃህ ትገብሮ ኣለኻ። ያ ሰላም። ከመይ ኢሉ ኢማን ይህልወና፣ ኢማንና ከመይ ይውስኽ ኢልካ ክትዕልሞ ከለኻ፣ ናይ ረቢ ክተብርሃሉ ከለኻ መገዲ ካብ ጸልማት ናብ ብርሃን። ዕልሚ ኑር እዩ ጠብዓን። ናዓም፣ ናዓም። العلم فريضة لكل مسلم ومسلمة. من سلك طريقا يلتمس به علما سهل الله سهل الله له طريقا إلى الجنة. إلى الجنة. ያ ሰላም። ኣይዋ። ናዓም። መገዲ ናይ ዕልሚ ተሓሰ እቲ ናይ ጠሪቅ ናይ ጀና ረቢ ቀሊል እዩ ዝገብረሉ። ያ ሰላም። ለሳህለሉ እዩ ዝኸይድ። ያ ሰላም። ሕጂ ከምዚ ዝበልካዮ ሱብሓነላህ፣ እንታይ ይዝከረኒ፣ እቶም ዑለማ መሻይኽና፣ መሻይኽ ዝነበሩ ኣብ ዓዲ፣ እቶም ዘለዉ ረቢ ሕፈዞም፣ እቶም ዝሞቱ ረቢ ርሓመሎም። ዕልሚ፣ ዕልሙል ሓል ድበሃል ኣሎ። እንታይ ዕልሙል ሓል? ኣብታ ገለ ነገር ክትርከብ እንከላ ንዓኣ ድጠቕመካ። ሕጂ ረመዳን ክኸውን እንከሎ፣ ኣብ ረመዳን ማሻኣላህ፣ ኣብ ሱረት ኣልበቀራ ደላ፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون ትብል። ነዚኣ ከመይ ገይሮም ይፍስርዋ? እቲ ኣሕካም ናይ ረመዳን እውን ነቲ ሰብ ዘድልዮ ድማ ይዕልሙ ነይሮም። እዚ እውን ሓደ ካብቲ ጽቡቕ ተርእዮታት ንሪኦ ዝነበርና፣ ሱብሓነላህ፣ ዘይርሳዕ። ናዓም፣ ኩሉ ግዜ ምስቲ ሓል ደድልየካ። ያ ሰላም። እንታይ ሕጂ ኢሎምኻ እቲ ዕልሚ ደድልየካ ሕጂ? ናዓም። ሕጂ ተድልየካ ዕልሚ ሓል ናዓም። ማለት እዩ። ንኽትፈልጣ ዋጅብ እያ ክትከውን። ያ ሰላም። ሕጂ ንኽትገብራ ፈርድ ዝኾነት ንዓኻ ናዓም። ብዛዕባኣ ክትፈልጥ ዋጅብ እያ። ክንደይ ዓደድ ናታ፣ ኣበይ ቦታ ትግበር፣ ከመይ ገይሮማ ረሱል፣ ከይፍያ ገለ፣ እዚ ኩሉ ክትፈልጦ ያ ሰላም። ዋጅብ ይኸውን። ያ ሰላም። እዚ ዕልሚ የድልዮ። ናዓም፣ ናዓም፣ ናዓም። ጠብዓን ሕጂ ሓታ ረሱል ሰለላሁ ዐለይሂ ወሰለም ኢሎምና እዮም፣ ክንደይ ፈድሊ ኣለዎ፣ من خرج لطلب العلم ኢሎም። فهو في سبيل فهو في سبيل الله። ያ ሰላም። በል እንተ ደኣ ንዕልሚ ኢልካ ወጺኻ ካብ ገዛኻ ንኽትዕለም፣ ኩለ يستغفر لك፣ ዱዓ ገብሩልካ። ናዓም። መላኢካ ድዮም? ማሻኣላህ። ኣልሓጀር ድዩ? እምኒ ድዩ? ኣይዋ። ወኣዋም ድዩ? ኣይዋ። ወላ እንስሳታት ድዩ? ኣላሁ ኣብ ባሕሪ ዘሎ እንስሳታት ድዩ? ናዓም። ወላ ኣብ ትሕቲ ጉድጓድ ዘሎ ጻጸ ድዩ? ናዓም። ኩሉ እዚ ዱዓ ገብረልካ። ኣላሁ ኣክበር። ነቲ ዝዕለም ዘሎን ፍቱው ዝዕለም ስለ ዝፈትዎ ዘሎ ራሕማ እኮ እዩ። ዕልሚ ክተብል ከለኻ ክንደይ ራሕማ እዩ ዝወርድ። ያ ኣላህ። እቲ ዕልሚ ማሻኣላህ። ክንደይ ራሕማ። ብኸምኡ ራሕማ ስለ ዝወልድ ኣብ ዝኾን ናዓም። እዚኦም ኩሎም ዱዓ ግበሩልካ። ከማኻ ብዝሓዮ ኢሎም ዱዓ ግበሩልካ። ኣላሁ ኣክበር። እዚ ቀሊል ኣይኮነን። ናዓም። ሓታ ነቲ ዕልሚ ዝዕልም ከኣ ደረጃ ናቱ ላዕሊ እዩ። ልክዕ ናይ ወረሰተ ኣልኣንብያ ኢሎም ረሱል ሰለላሁ ዐለይሂ ወሰለም፣ እቲ ዝዕልም ዓልም ዝኾነ ናዓም። ናይ እዚ ኣንብያ ዝወረሰ፣ ናዓም። ረሱል ዝወረሰ እዚ ዓልም ድሕር ኮይኑ ብዛዕባ ናይ ዲን እዩ ዝኹሉ ዘረባ እዚ። ናይ ዱንያ ኣይኮነን። ናዓም፣ ናዓም። ፈሓታ ኢሎም ረሱል ሰለላሁ ዐለይሂ ወሰለም ዝኾነ ነገር ما من قوم يجلسون يتعلمون يقولون قال الله قال الرسول إلا حفتهم الملائكة። الملائكة። መላኢካ ተብሎም፣ ትኸቦም። የካብብዎም። ኣካብብ ክሳብ ሰማይ ዓናን ሰማእ። ያ ሰላም። وتغشاهم الرحمة። ኣላሁ ኣክበር። ዓዛብ ተትወርድ ኣብ ኣዱንያ ኣብዚኦም ዓዛብ ኣይምወረዱን። ኣላሁ ኣክበር። وتنزل عليهم السكينة። ሰኪና ኢሎም ዑላማ ክልተ ተፍሲር ኣለዋ። زيادة الإيمان ኢሎም፣ ገሊኦም اطمئنان ኢሎም። ويذكرهم الله فيمن عنده። ኣላህ። كذلك ረቢ يذكرهم بل يباهي بهم الملائكة። ንዑስ ክረኣዩ። ከመይ እዚኦም ሲ ተትርእዩንስ እንታይ ምገበሩ ነይሮም? ኣይዋ። ያ ሰላም። وأخيرا قوموا قد بدلت سيئاتكم إلى الحسنات ይበሃል። ያ ሰላም። እዚ ሕጂ ኩሉ ብጠለብ ኣልዕልም። ያ ሰላም። እዚ ስለ ዝፈለጡ እዮም ሰሓባ ርድዋኑላሂ ዓለይሂም፣ እቶም ታቢዒን፣ ሓንቲ ሓዲስ ኣላ፣ ካብ ረሱል ዝሓፈዛ ድሕር ሰሚዖም መገዲ ሻህር ክኸዱ ነይሮም። ሓንቲ ሓዲስ ኢሎም። ካብኡ ከይዶም ክሰምዕዋ። ሓንቲ ሓዲስ ሰሚዑ ኸላስ ይምለስ። ንዓባ ማይ ስተ፣ ላ፣ ንዓባ ኣዕርፍ፣ ላ። እዚኣ ጥራይ። ቂዛእ ክሳብ ክንደይ ቂዛእ ምዃኑ፣ ኣድላይ ምዃኑ ስለ ዝፈልጡ እዮም። ያ ሰላም፣ ያ ሰላም። ወላሂ። ናዓም። ሕጂ ከምዚ ክትብሎ ዝጸናሕካ፣ እዚ ዕልሚ እዚ ቂማ ናቱ፣ ዋጋ ናቱ ሰብ ክፈልጦ ኣለዎ ማለት እዩ። ሕጂ እንታይ ኢና ንሕና ንብል፣ ልክዕ እቶም ዑለማ ኣለዉና፣ ማሻኣላህ ወተባረከላህ፣ ሎሚ ኣብ መሳጊድ ድዩ፣ ደሸግር ነገር የለን። ሰብሲ ክታቡ ሒዙ፣ መሰለን ክታብ ሪያድ ሳሊሒን ድዩ ወይ ሓንቲ ናይ ፍቅሂ ክታብ ሒዙ ብተሰልሱል ብደረጃ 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 እንዳገበረ ክዕለም ኣለዎ። ዕልሚ ጥራሕ ካብትን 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 እንዳወሳሰድካ ደይኮነስኒ ደረጃ ዘለዎ ምዕላም እውን እዚ ክትብሎ ዝጸናሕካ፣ ኣላሁ ዓዘ ወጀል የዝኩሩሁም ፊ መን ዒንደሁ፣ ምስቶም ብሉጻት ዝኾኑ መላኢካ ኮይኑ እንድሕር ደኣ ዝዝክሮም ኮይኑ፣ መቕፊረት ዙኑብ ደለዎ፣ ዳሕራይ ከኣ ሓተ ልሒታን ፊ ሑጅሪሃ ኢልካ ኣምጺኻ እቲ ሓዲስ። ናዓም። ኣብ ጉድጓዳ ደላ እንስሳ ነምላ። ከይተረፈስኒ፣ ወላ ነምላ ጻጸ ከይተረፈስ ዱዓ ይገብሩሉ። እዚ እንታይ ይብሉ ዑለማ? ንምንታይ እዮም ደኣ ወላ እንስሳ ከይተረፉ ዱዓ ዝገብሩሉ ኢሎም? ሊኣኑ ኩላ ግዜ እንተ ደኣ ዓለም ኮይኑ ትምህርቲ ዘለዎም እንተ ደኣ በዚሖም ኣይዘልምን እዩ፣ ኣይዕምጽን እዩ። ወላ እውን ዘየድልዮ እንስሳ እንድሕር ደኣ ዘይጓዳእ ኮይኑ እንታይ ኣለካ ትቐርቦ፣ እንታይ ኣለካ ትቐትሎ? ሕጂ፣ ወላ እውን ክትሓርዶ እንተ ደኣ ኮይንካ፣ ሕጂ በጊዕ ክሓርድ እንተ ደኣ ኮይኑ ዝተዓለመን ዘይተዓለመን በበይኑ እዩ። ዘይተዓለመ ተኾይኑ ወላ ኣብ ቅድሚኣ ኮይኑ እቲ ካራ መምከን ይስሕሎ፣ ከመይ ገይሩ እዩ ዝሓርድ ኣይፈልጥን እዩ። ሕጂ እዞም እንስሳታት ከይተረፉስ ነቲ ዝዕልም፣ ነቲ ዝዕልም ደሎ ሲ ዱዓ ይገብሩሉ ክበሃል ከሎ ከም ዝበልካዮ ኣብ ኣዱንያ ስኒ ሰኪና ህድኣት እዩ ዝወርድ ደሎ። ኩሉ ሕጂ ንዝኾነ ዘይምርግጋእ ደምጽእ እኮ ሰኣን ፍልጠት እዩ። ፍልጠት እንድሕር ኣሎ ኮይኑ ኩላ ግዜ ህድኣት እዩ ዝወርድ። ወሊዛሊክ ፍርቂ ክኸውን የብሉን እቲ ፍልጠት እውን። ሳሕ። ሙሉእ እንዳመልአ እንዳፈለጥካ እንድሕር ከይድካ እንዳተምሃርካ ተኸይድካ ስኒ ራሕማ እዩ ዘውርድ። ወረቢ ይወፍቐና። ነዓም። ፍዕለን እቲ ኩሉ ግዜ ሕጂ እቲ ሰኣን ምፍላጥ ብዙሕ ሰብ ሓንሳብ ወይ ከዓ እቲ መንጎ መንጎ ምዃን ኣብ ፍልጠት ብዙሕ ነገር ይጎድኣካ እዩ። ነዓም። ሓቂቀተን። ነዓም። ኣወል እቲ ፍልጠት ሰብሪ የድልዮ። ክትዕለም ተደሊኻ ሰብሪ የድልዮ። ነዓም። ምኽንያቱ ነብስኻ ሓቢልካ ግዜ ክትህብ፣ ዳሕራይ ዱዓ ትገብር ኣለካ። ኩሉ ግዜ ላማ ሰኣልካ ዕልመን ናፊዐን ኢልካ ዱዓ ትገብር ኣለካ። ረሱል ሰለላሁ ዐለይሂ ወሰለም ከምኡ ዓሊሞምና። ነዓም፣ ነዓም። ዕልሚ ደይጠቅም ድሕር ተማሂርካ እንታይ ክጠቕመካ እዩ? ሰሒሕ። ኣብ ኣዱንያን ኣብ ኣኺራን ዝጠቅም ዕልሚ ሃበኒ ኢልካ ንረቢ ለይትን መዓልትን ክትሓትት ኣለካ። ነዓም። ሓደ። ዳሕራይ ናይ ብሓቂ እንታይ ክህልወና ኣለዎ? ኢፍቲቃር ክህልወና ኣለዎ። ድሌት ናይ ብሓቂ እዚ የድልየኒ እዩ፣ ይዕውተኒ ኣብ ኣዱንያን ኣብ ኣኺራን ክትብል ኣለካ። ያ ሰላም። ዳሕራይ ከማን ኩሉ ግዜ ተዓሊምካ፣ ያ ረቢ እጅዓልና ሚን ለዚነ የስተሚዑነ ልቀውለ ፈየተቢዑነ፣ ተዓሊሞም ኣብ ተግባር ዘውዕሉ ግበረና ኢልካ ዱዓ ትገብር ኣለካ። ያ ሰላም። ስቕ ኢልካ ኣይኮነን። ነዓም። ድሕር ተማሂርካ ተማሂርካ ደይ ንገብሮ ተኾይንና ምሽክላ እዩ። ነዓም። ሕጂ ዕልሚ በዚሑ ተግባር ድሕር ደይ በዝሐ ከማን ዝጸገም የምጻልና እዩ። ሰሒሕ፣ ሰሒሕ። ፈግድነት ተማሂርና ከመይ ጌርና ብነብስና ንጥብቆ፣ ብሓያትና ንጥብቆ፣ እዚ ክንፈልጥ ኣለና። ምኽንያት ደረጃ ናይ እዚ ዓቢ ነገር እዩ። ኩላማ ትፈልጥ። ዳሕራይ ሓንሳብ ሓንሳብ እንታይ እዩ? ሰኣን ምፍላጥ ኣሎ። ሓንሳብ ቁሩብ ዝፈለጠ ይዕር እዩ፣ ዘይፈለጠ እንታይ ይጽግሞ? ኣብ ክልተ ይምቀል። ቁሩብ ፈሊጥካ ድሕር ደይከመልካ ወይ ካብ ዑላማእ ድሕር ደይወሰድካ፣ ካብ ዓልም ምውሳድ ንገዛእ ርእሱ ክንደይ ኣደብ ኢኻ ትመሃር። ሰሒሕ፣ ካብ ክታብ ጥራይ ምምሃር ምምሃር ሓንሳብ ሓንሳብ ናብ ሕማቕ ታሽሙ እዩ ዝወስደካ። ኣይዋ፣ ኣይዋ። ኣደብ ኣይትመሃርን ኢኻ ኣደብ። ጥንቃቐ የድልዮ። ጥንቃቐ የድልየካ። ፈዕለን። ኣይዋ። ሓቂ እዩ፣ ሕጂ ገለ ሰባት እንታይ እዮም? ቁሩብ ምስ ተዓለሙ ኣብ ክልተ ምቀል። ወይ ሓደ ኢፍራጥ ወተፍሪጥ። ካብ ወሰን ይሓልፍ። ካብ ወሰን ይሓልፍ። ኣይዋ። ተን ቁሩብ ዝፈለጠን ንዕበአን ፈሊጠ ኢሉ፣ ንገሊኡ ይክፍሮ፣ ንገሊኡ ይንቅሶ፣ እዚ ከምዚ እንድዩ ኢሉ፣ ክሓምን ክሃጅምን ገለ ሕማቕ ዘረባ ክዛረብን። ወላ ነታ ንእሽተይ ዕልሚ ዝዕልምዎ ዝነበሩ እውን ኻላስ ከም ነታ ንእሽተይ ወሲድዋ ደሎ ልዕሊኦም ኮይኑ ይስምዖም። ይስምዖም፣ ይንዕቕ ይጅምር። ፈዕለን፣ እታ ግዜ ደኣ ኣኺላ እምበሪ፣ ኣነ እንታይ ይብል ኣብ መጨረሻ፣ ረቢ ነቶም ኣብ ኩሉ ቁርኣን ደቕርኡ ደለዉ ንደቅና፣ ቁርኣን ደሕፍዙ ዘለዉ፣ መሰረት ናይ ዕልሚ ቁርኣን እዩ። ቁርኣን ደዕልሙ፣ ፍቅህ ዝዕልሙ ደለዉ ረቢ ይወፍቆም እንዳበልና፣ ናይ ሎም መዓልቲ ትሕዝቶና እንሻኣላህ ኣብዚኣ ክንውድእ ኢና። ኣብ ድመጽእ ድማ እንሻኣላህ ክንቅጽል ኢና። ጀዛከላህ። ጠይብ፣ ዝኸበርኩም ተኸታተልቲ ፕሮግራምና፣ እንሻኣላህ እዚ ኣገዳሲ ዝኾነ ኣርእስታት ኣልዒልና ንዛረበሉ ዘለና ኣብ ድመጽእ እውን ክንቅጽሎ ኢና። ነስተውዲዕኩም ላህ። ወሰላሙ ዓለይኩም ወራህመቱላሂ ወበረካቱ።